ኣብዚ ዓለም ዝኾነ ሰብ ዋላ ንምንታይ ሚልዮነር ዘይክኸውን ክብረት እንተዘይብሉ ዋጋ የብሉን። ሕጂም ብኣርኢሳ መንገዲ ነብስኻ ተኽብረሉ ክርኢ ቀዳማይ ንዘይግደሰልካ ሰብ ምግዳስ ኣቋርፅ። እቲ ምንታይ ሲ ብሓደ ኢድካ ክተጣቐቕ ስለዘይትኽእል። ካልኣይ ምልማን ኣቋርፅ። ሳልሳይ ካብቲ ዝግባእ ንላዕሊ ምዝራብ ኣቋርፅ። ራብዓይ ብዛኣ ነብስኻ ሕማቕ ካብ ምዝራብ ተቆጠብ። ሓሙሻይ ዝኾነ ይኹን ብዘይገድስ ብዘየክብረካ ወይ ከቆናፅበካ ከነዓሰካ ምዘፍትን ብቕልጡፍ ኣፍካ ትሕዙ። ሻድሻይ ናይ ካልእ ሰብ መግቢ ካብቲ ንሶም ናትካ ዝብልዖ ንላዕሊ ኣይተብላዕ። ሻብዓይ ናይ ሰባት ገዛ ምብፃሕ ኣጉድሎ ብፍላይ ግብረ መልሲ ዘይሕብኡ እንተኮይኖም ትኸደሉ ግዜያት ምረፅን እግርኻ ድማ ሕፅር። ሻሙናይ ኣብ ነብስኻ ወፍሪ ኣካይድን ነብስኻ ድማ ይሕጉሳ። ታሽዓይ ኩሉ ግዜ ሓራይ ኣይትበል ዋላ እንዳክዓርከ ከለኻ ሓንሳቕ ኣይኮኑ ባል ፍለጥ። ዓስራይ ሰባት ክሓሚ ከለዉ ከም መዘናጊ ኣይትጠቀመሉ ወይ ምስኦም ኮንካ ኣይትሕመ። 11 ቅድሚ ምዝራብካ ሕሰብ 80% ሰብ ዝመዝነካ ካብ ኣፍካ ብዝወፅእ ቃላት እሞ ሕሰብ። 12 ኩሉ ግዜ ዘላትካ ፅቡቅ ተኸደን ፅፉፍን ፅሩይ ይኩን። 13 ዕላማ ይሓልፍካሞ ናብቲ ዕላማኻ ንምብፃሕ ፀዓር። 14 ግዜኻ ኣክብሮ ግዜ ወርቂ ዝተባሃለ ንይምሰል ኣይኮነን። 15 ንሕላውነትካ ካብ ዘይገደስሉ ሰባት ራሓቅ። 16 ካብ ተቐባላይ ብዙሕ ወሓቢ ኩን። 17 ከይተኣደምካ ኣይትኽድ ምስ ትቀደሙን ክሳብ ዝመኑኻ ኮፍ ኣይትበል። 18 ንዝግብኦ ጥራይ ክብሪ ሓብ ንኩሉ ግና ብዘይ ኣፈላላይ ብማዕረ እረአ። 19 ኣብቲ ትገብሮ ዘበልካ ዝኾነ ንፍእኹን ዝከኣለካ ግበር። 20 ካብ ምዝራብ ጥራይ እውን ኣብ ምስማዕ ኣድሕብ።